ተኸታተልትና፣ ካልኣይ መድረኽ መዛዘሚ ዙር ዞባ ማእከል ማውንቴን ባይክ ሒዝና ቀሪብና ኣለና። ነዚ መደብ ምሳና ላይክ ምግባር ድማ ፈልምዎ። ኣብ ከባቢ ኤክስፖ ካልኣይ መድረኽን መዛዘምን ብማውንቴን ባይክ ቀጺሉ ኣብ ዝወዓለሉ ዙር ዞባ ማእከል፣ ተቐዳደምቲ ካታጎሪ C ቀዳማይ ኮይኖም ኣብ ኣንጊሆም ውድድሮም ጀመሩ። 31 ኪሎ ሜትር ንምሽፋን ድማ ኣብ መስርዕ ተረኺቦም ውድድሮም ኣብ ዘካየድሉ፣ መርሃዊ ዘሚካኤል ናይ ጋንታ ሳሊና ንመወዳድርቱ በሊጹ ቀዳማይ ኮይኑ ተዓዊቱ። እሰይ ቴድሮስ፣ ሚካኤል ፊሊጶስ፣ ሄኖስ ዳዊት፣ ዮናዳብ ዮሃንስ፣ ኬብሮን ጸጋይ፣ ተመስገን ዳንኤል፣ ናኦድ ቢንያም፣ ክብረት ገብረገርግሽ፣ ከኒጃ ኣልኣዛር ድማ ክሳብ 10ይ ናይ መድረኽ ዓወት ኣመዝጊቦም። ኣብ ናይ ክልተ መድረኽ ዘካየድዎ ውድድር ብውህሉል ተሸለምቲ ዙር ዞባ ማእከል ናይ ካታጎሪ C ቀዳማይ መርሃዊ ዘሚካኤል ካብ ጋንታ ሳሊና፣ ካልኣይ ሚካኤል ፊሊጶስ ካብ ጋንታ ጎዳይፍ፣ ሳልሳይ እሰይ ቴድሮስ ካብ ጋንታ ሳሊና ብ20፣ ብ19፣ ብ14 ነጥቢ ተመራሪሖም ተሸሊሞም። ኣብዚ ናይ ጋንታ ቅልስ ዘካየድዎ ካታጎሪ C ተካእቲ ተቐዳደምቲ ጋንታ ሳሊና ብ34 ነጥቢ ተሸላሚት ክትከውን ከላ፣ ጎዳይፍ ብ25 ነጥቢ፣ ትጽቢት ብ22 ነጥቢ ስዒበንኣ ተዓዊተን። ሽምካ፣ ትወዳደረላ ጋንታ? መጀመርታ ሽመይ መርሃዊ ዘሚካኤል ይበሃል፣ ዝወዳደር ጋንታ ኸኣ ጋንታ ሳሊና። ጽቡቕ፣ ከመይ ነይሩ ዙር ዞባ ማእከል? ዙር ዞባ ማእከል ብጣዕሚ ጽቡቕ ነይሩ፣ ሓያል ጸወታ ነይሩ፣ ብጣዕሚ ጽቡቕ። ክልተ መድረኽ ብውህሉል ተሸላሚ ኮይንካ ኣለኻ። ከመይ ንመጻኢ ከመይ ዘሎ ምድላው? ብውህሉል ተዓዋቲ ኮይነ ኣለኹ። ኣብ ዝመጽእ ኸኣ ከም ናይ ቢንያም ግርማይ ኣብ ዝመጽእ ኣብ ዝዓበየ ክበጽሕ እዩ ዘሎ ተስፋይ ድሌተይ። ደጊምና እንቋዕ ሓጎሰካ። ሓጎስ ኩሉ። ቀጺሎም ውድድሮም ዘካየዱ ተቐዳደምቲ ካታጎሪ B እዮም። እዞም ተቐዳደምቲ እዚኦም 35 ኪሎ ሜትር ንምሽፋን 134 ተቐዳደምቲ ኣብ መስርዕ ተረኺቦም ውድድሮም ኣካይዶም። ሱራፌል ሰመረ ናይ ጋንታ ኣድማስ ከኣ ቀዳማይ ኮይኑ ውድድሩ ዛዚሙ። መርደኳይ ብርሃነ ካብ ጋንታ ኣድማስ ወዲ ጋንትኡ እግሪ እግሩ ብምእታው ንጋንታ ዝኸውን ነጥቢ ኣበሪኾም። ሳልሳይ ናሄር ሜሮን ካብ ጋንታ ኣርባዕተ ኣስመራ፣ ራብዓይ ኤስሮም ክብረኣብ ካብ ጋንታ ቀይሕ ባሕሪ፣ ሓሙሻይ ላሜክ ገብረመስቀል ካብ ጋንታ ትጽቢት፣ ሻድሻይ መርደኳይ ነጋሽ ካብ ጋንታ ኣድማስ፣ ሻውዓይ ሰናይ ብርሃነ ካብ ጋንታ ኣድማስ፣ ሻሙናይ ሰናይ መንግስተኣብ ካብ ጋንታ ኣርባዕተ ኣስመራ፣ ታሽዓይ ዮናታን የማነ ካብ ጋንታ ትጽቢት፣ 10ይ ናኦድ መሰል ካብ ጋንታ ሳሊና ናይ መድረኽ ዓወት ኣመዝጊቦም። ብሓፈሻ ኣብ ናይ ክልተ መድረኽ ብውህሉል ነጥቢ ተሸለምቲ፣ ቀዳማይ ሱራፌል ሰመረ ካብ ጋንታ ኣድማስ ብ18 ነጥቢ፣ ካልኣይ መርዶካይ ብርሃነ ካብ ጋንታ ኣድማስ ብ17 ነጥቢ፣ ሳልሳይ ሰናይ ብርሃነ ካብ ጋንታ ኣድማስ ብ15 ነጥቢ ተሸሊሞም። ብጋንታ ዝወሃብ ሽልማት፣ ጋንታ ኣድማስ ብ60 ነጥቢ ቀዳመይቲ ኮይና ተዓዋቲት ዙር ዞባ ማእከል ክትከውን ከላ፣ ካልኣይቲ ጋንታ ኣርባዕተ ኣስመራ ብ24 ነጥቢ፣ ሳልሰይቲ ጋንታ ቀይሕ ባሕሪ ብ16 ነጥቢ ተሸሊመን። ብተመሳሳሊ ውድድር ተቐዳደምቲ ደቂ ኣንስትዮ ኣብ ዘካየድኦ ናይ ዙር ዞባ ማእከል ኣብ ዘካየድኦ መሳጢ ውድድር ብስራት እስቲፋኖስ ናይ ጋንታ ጋላ ነፍሒ ቀዳመይቲ ኮይና ናይ መድረኽ ዓወት ከተመዝግብ እንከላ፣ ካልኣይቲ ኮኸብ ተወልደ ካብ ጋንታ ሰራይር ሳዋ፣ ሳልሰይቲ የሩሳሌም ፋኒኤል ካብ ጋንታ ኤሪስታልስ፣ ራብዐይቲ ጽንዓት መልኣከ ብውልቂ፣ ሓሙሸይቲ ማርታ ተስፋይ ካብ ጋንታ ኤሪስታልስ፣ ሻዱሸይቲ ሜላት ጸጋይ ካብ ጋንታ ሳሊና፣ ሻውዐይቲ ሶልያና መንግስተኣብ ካብ ጋንታ ትጽቢት፣ ሻሙነይቲ ኣድሓነት ተስፋይ ካብ ጋንታ ሰራይር ሳዋ፣ ታሽዐይቲ ነኣሚ ሳሙኤል ካብ ጋንታ ሳሊና፣ 10ይቲ መኽሰብ ሰመረ ካብ ጋንታ ጽንዓት ብምዃን ናይ መድረኽ ዓወት ኣመዝጊበን። ብሓፈሻ ኣብ ናይ ክልተ መድረኽ ብውህሉል ነጥቢ ዝተዓወታ ድማ ብስራት እስቲፋኖስ ካብ ጋንታ ጋላ ነፍሒ ብ22 ነጥቢ ክትዕወት እንከላ፣ የሩሳሌም ፋኒኤል ካብ ጋንታ ኤሪስታርስ ብ13 ነጥቢ፣ ሶልያና መንግስተኣብ ካብ ጋንታ ትጽቢት ብተመሳሳሊ ብ13 ነጥቢ ተዓዊተን። ጋንታ ሰራይር ሳዋ ድማ ብ27 ነጥቢ ቀዳመይቲ ኮይና ተዓዋቲት ዙር ዞባ ማእከል ምዃና ኣብ ፖድየም ደይባ። ተቐዳዳሚት ናይ ጋንታ ጋላ ነፍሒ ተደጋጋሚ ኣብ ፖድየም ትድይብ፣ ምስ ተዓዘብቲ እውን ቀጻሊ ርክብ ኣለዋ። ሙሉእ ሽምኪ? ሙሉእ ሽመይ ብስራት እስቲፋኖስ። ከመይ ነይሩ ጸወታ? ጸወታ እዚ ብጣዕሚ ጽቡቕ ነይሩ፣ በዳሂ ዝኾነ ጸወታ ነይሩ። እዚ ድማ ስለ ዝጸዓርናሉ ኸዓ ክንዕወት በቒዕና። ዙር ዞባ ማእከል ናይ ደቂ ኣንስትዮ በረኻ ሰሙን ሙሉእ ቀንዩ። ንስኽን ከኣ ተካእቲ ናተን ኢኽን። ከመይ ተዓዚብክዮ እቲ ዙር? ኣብኡ ንኽትኣትዊ ከመይ ዘሎ ትጽቢትኪ? እዚ ዙር ብጣዕሚ ጽቡቕ ነይሩ። ኣነ ድማ ንመጻኢ ከመን ክኾን እየ ዝምነ። ከመይ ኣሎ እሞ ኩሉ ናይ ምድላዋትክኹን ኩሉ ናትኪ ዘለዎ ኮንዲሽን? ኮንዲሽነይ ተጺዕረስ ካብዚ ንላዕሊ ከም ዝመጽእ እየ ዝኣምን ኣነ። በዚ ድማ ከዓ ሕጉስቲ እየ። ጋላ ነፍሒ ብዙሕ ባጀት ዘለዋ ዞባ ብዙሕ ባጀት ኣውፅያ ንዓኹም ተዕቢ ዘላ። ኩሎም ኣካየድቲ ናትኩም እግሪ እግርኹም እዮም ዝመፁ። ካብ ኣቦ ወንበር ጀሚርካ ኣሰልጣኒትክን እውን ሓንቲ እንኮ ጓል ኣንስተይቲ ወሓዚት ኪዳነ እያ። ብጓል ምስልጣንኪ እንታይ ፍልይነት ኣለዎ? ኣነ ብወሓዚት ኪዳነ ብምስልጣነይ ብጣዕሚ ሕብንቲ እየ። ንመጻኢ እንተጽዒረ ድማ ክሕጉሳ እየ ዝደሊ ኣነ። እንኳዕ ሓጎሰኪ ደጊምና። ምጽማም። ዝኸበርኩም ተኸታተልትና፣ ኣብ መወዳእታ ውድድሮም ዘካየዱ ኩሉ ፍቃሪ ስፖርት ብሃንቀውታ ክጽበዮም ዝወዓለ ናይ ዓበይቲ ካታጎሪ A እዮም ነይሮም። ካብዚኦም ቀዳማይ ኮይኑ ዝተዓወተ ሙሴ ሚኪኤል ካብ ጋንታ ትጽቢት ክኸውን ከሎ፣ ካልኣይ ኣዶናይ ቢንያም ካብ ጋንታ ናትና፣ ሳልሳይ ተመስገን ሳሙኤል ካብ ጋንታ ጎዳይፍ፣ ራብዓይ ተመስገን ብርሃነ ካብ ጋንታ ጽንዓት፣ ሓምሻይ ተመስገን ኣቶ ብርሃን ካብ ጋንታ ኣድማስ፣ ሻድሻይ ናኦድ በረኸት ብውልቂ፣ ሻውዓይ ማርደኳይ ሳምሶም ካብ ጋንታ ትጽቢት፣ ሻሙናይ ብእምነት ሃብተ ካብ ጋንታ ትጽቢት፣ ታሽዓይ ሃብቶም ኪዳነ ካብ ጋንታ ትጽቢት፣ 10ይ ጳውሎስ መድሃኔ ካብ ጋንታ ኣርባዕተ ሰመራ ናይ መድረኽ ዓወት ኣመዝጊቦም። ብውሉል ናይ ክልተ መድረኽ ዙር ዞባ ማእከል ተዓወትቲ፣ ቀዳማይ ተመስገን ብርሃነ ካብ ጋንታ ጽንዓት ብ18 ነጥቢ፣ ካልኣይ ኣዶናይ ቢንያም ካብ ጋንታ ናትና ብ17 ነጥቢ፣ ሳልሳይ ተመስገን ሳሙኤል ካብ ጋንታ ጎዳይፍ ብ17 ነጥቢ ተመሳሳሊ ብመዓልቲ ተበሊጹ ተዓዊቶም ኣለዉ። ብጋንታ ጋንታ ጎዳይፍ ብ34 ነጥቢ ተዓዋቲት ዙር ዞባ ማእከል ኮይና ኣላ። ሙሉእ ሽመይ ተመስገን ብርሃነ ይበሃል። ካብ ጋንታ ጽንዓት ማለት እዩ፣ ካታጎሪ A። በዚ ኸዓ ናይ ኣጋጣሚ ናይ ኣምላኽ ሓጊዝና ኸዓ ተዓዊትና ኣለና ማለት እዩ።